ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምሳኹም እዩ። ሃሌሉያ። ሎሚ ናይ ህይወት ቃል ክንእውጅ ኢና። ንኣየራትና ቃል ህይወት ከነስምዖም ኢና። ንኣየራትና ድምጽና ከነስምዖም ኢና። ኢየሱስ ጎይታ እዩ። ስለዚ ሎሚ ንእውጆ ቃል ኣነ ውሉድ ኣምላኽ እየ ዝብል እዩ። ምሳይ ኮንኩም ነዚ ቃል ኣውጅዎ። ሃሌሉያ። ጽሑፍ እዩ፣ ብእኡ ዝኣመኑ ዘበሉ ኩሎም ውሉድ ኣምላኽ ክኾኑ መሰል ሃቦም ከም ዝብል ቃሉ፣ በኢየሱስ ክርስቶስ ስም ኣነ ውሉድ ኣምላኽ እየ። በኢየሱስ ክርስቶስ ስም ዘርአይ ካብ ኣምላኽ እዩ። በኢየሱስ ክርስቶስ ስም ኩሉ ንዝተወለደሉ ከም ዝመስል፣ ኣነ ድማ ንዝተወለድኩሉ ህያው ቃል ኣምላኽ ንዑ እየ ዝመስል። ንሱ ካብ ምድሪ ከም ዘይኮነ፣ ኣነ እውን ካብ ምድሪ ኣይኮንኩን። በኢየሱስ ክርስቶስ ስም ንሱ ካብ ላዕሊ ከም ዝኾነ፣ ኣነ እውን ካብ ላዕሊ ተወሊደ እየ። ካብ ላዕሊ ተወሊደ እየ። ናይ ምድሪ ነገር ኣይገዝአንን እዩ፣ ምኽንያቱ ካብ ላዕሊ እየ። ናይ ምድሪ ጉዳይ ኣይትንክፈንን እዩ፣ ምኽንያቱ ካብ ላዕሊ እየ። ናይ ምድሪ ኩነታት ንናተይ ኢኮኖሚ፣ ንናተይ ጥዕና፣ ንናተይ ቤተሰብ ኣይትንክፎምን እዩ፣ ምኽንያቱ ካብ ላዕሊ ኢና። ንምድራውያን ዝረኽቦም ኣይረኽበንን እዩ፣ ምኽንያቱ ውሉድ ኣምላኽ እየ። ኣነ ወዲ ንጉስ እየ። ኣነ ካብቲ ኩሉ ዝኽእል ኣምላኸይ ተወሊደ እየ። ኣነ ካብቲ ህያው ዝኾነ እግዚኣብሔር ህያው ኮይነ ተወሊደ እየ። ኩሉ ነገር ንሰናይ ይሰርሕ፣ ምኽንያቱ ኣነ ውሉድ እቲ ኩሉ ዝኽእል ስለ ዝኾንኩ። ኣሜን።